ኣብ ናይ ሚራስ ኣለዋ። للرجال نصيب مما اكتسبوا وللنساء نصيب مما اكتسبن። ረቢ ልዓለሚን ኣብ ሚራስ ክዝክር ከሎ፣ ነናቱ ረቢ ልዓለሚን መቒልዎ እዩ። ጠብዓን ኣብ ተፋሲል ናይ ሚራስ ክንኣትዩ እንደሊና፣ ሊኣኑ ሰፊሕ፣ ነዊሕ፣ ገፊሕ እዩ። ግን እንታይ ኢና ክንብል፣ እንድሕር ናይ ውርሻ ናይ ጓል ኣንስተይቲ ምስ ወዲ ተባዕታይ እንድሕር ርኢናዮ፣ ገሊኡ ሰብ እንታይ ይብለካ? ዲን ኣልእስላም ሲ ከምዚ ዓሚፅዋ ኢሎም ገሊኦም እውን ተዳፊሮም ከምኡ ኢሎም ይዛረቡ። ግን ደይፈልጥዎ ጉዳይ እሳቶም ንሓንቲ ነገር ሒዞም፣ ንዓ ሒዞም፣ ኻላስ ዓሚፅዋ እዮም ዝብሉ። للذكر مثل حظ الأنثيين ልውስል ኻላስ። ጠይብ፣ እንድሕር ኣብ ተፋሲል ናይቲ ሚራስ ኣቲኻ፣ ተቅሪበን ኣብ 30ን ገለን ድዩ ወይ ክንደይ ይኸውን? 34። መስኣላ ኣብኡ ንሳ ዝያዳ እሳ ወይ እሳ ወሲዳ እሱ ይተርፍ፣ ሰብኣይ ይተርፍ፣ ወይ ድማ ካብኡ ዝያዳ ትወስደሉ መሳእል ኣሎ። ስለዚ ኣብኡታት እንድሕር ኣቲና ክንደይ ሻእኒ እዩ ደሎ። ስለዚ ኣብዚ እውን፣ ኣብዚ ናይ ሚራስ እውን ሓቂ ኣለዋ።